መስትያት ቤትና። ማዕከናት ዜና ሃገርና ኣብ ህልው ዓለማውን ዞባውን ምዕባለታት ከምኡውን ዘቤታዊ ጉዳያት ዘተኮረ ቃለ መሕትት ምስ ክቡር ፕሬዚደንት ኢሳያስ ኣፈወርቂ ኣብ ቀረባ መዓልታት ከካይዳ ምዃነን ንሕብር። ሰላም፣ ከመይ ጸኒሕኩም ክቡራት ተኸታተልትና? ከም ዝሰማዕኩሞ ማዕከናት ዜና ሃገርና ንውልቀ መላኺ ኢሳያስ ኣፈወርቂ ቃለ መሕትት ከካይዳ ተዳልየን ኣለዋ። ግን ኣየኖት ማዕከናት ዜና እየን? ብዘይካቲ ኣብ ኣስመራ ኣብ ፎርቶ ተደኪኑ ዘሎ መንግስታዊ ማዕከን ዜና፣ ካልኦት ማዕከናት ዜና ኣለዋና ድየን? ኣብ ኤርትራ መደበር ቴሌቪዥን፣ ሬድዮን ጋዜጣን ኩለን ናይ መንግስቲ እየን። ስለዚ ካበይ ዝመጻ ማዕከናት ዜና እየን ንኢሳያስ ቃለ መሕትት ከካይዳሉ ተዓጢቐን ዘለዋ? ቀዳማይ ነገር፣ እቲ ሓበሬታ ኣብ ክንዲ ቃለ መሕትት ኢሳያስ ትንተና ክህብ እዩ ብዝብል ክእረም ኣለዎ። ምኽንያቱ ዝኾነ መንግስታዊ ጋዜጠኛ ኣብ ቅድሚ ኢሳያስ ኮፍ ኢሉ በዳህቲ ሕቶታት ከቕርብ ኣይክእልን እዩ። እቲ ሕቶታት እውን ካብ ቤት ጽሕፈት ፕሬዚደንት ተዳልዩ እዩ ዝመጽእ። ኢሳያስ ሓደ ሓደ እዋን ኣብ ዓመት ሓንሳብ፣ ሓደ ሓደ ግዜ ኸኣ ኣብ ዓመት ክልተ ግዜ ናብ ህዝቢ ቀሪቡ ሰፊሕ ዘረባ የቕርብ እዩ። ዋላ እኳ እቲ ዝዛረቦን ኣብ ባይታ ዘሎ ሓቅን ዘየራኸብ ይኹን፣ ህዝቢ ግን ወትሩ ሎሚ ኸ እንታይ ክብል ይኸውን ብምባል ብሃንቀውታ እዩ ዝጽበዮ። ካብዚ ሓሊፉ ኢሳያስ ኣብ መዓልቲ ነጻነትን መዓልቲ ስዋኣትን እውን ሓጺር መደረ ይቐርብ እዩ። ብኡ ኣቢሉ ኸኣ ገለ መልእኽቲ ከሕልፍ ይፍትን። ንኣብነት፣ ምስ መንግስቲ ኣብይ ኣሕመድ ሓቢሩ ክሰርሕ ተዳልዩ ከም ዘሎ ዝገለጸሉ ኣጋጣሚ ኣብ ናይ 2018 ናይ መዓልቲ ስዋኣት መደረኡ እዩ። ሽዑ ኢሳያስ ልኡኻት ናብ ኣዲስ ኣበባ ክንሰድድ ኢና ኢሉ ነይሩ። ኣብ ቃለ መሕትት ኢሳያስ ወትሩ ብዛዕባ ቁጠባዊ ኩነታት ኤርትራ ጽላት ብጽላት ተዘርዚሮም ይቐርቡ እዮም። እቶም ኢሳያስ ከምዚ ክንገብር ተዳሊና ኣለና፣ ዝመጽእ ዓመት ከምዚ ክኸውን እዩ፣ ናይ ከምዚ ተወዲኡ ኣሎ፣ ኣጻፊፍና ኣለና ዝብሎም ነገራት ግን ኩሎም ባዶ እዮም። ሎሚ ሎሚ ግን ብዛዕባ ኤርትራ ምዝራብ ኣመና ስለ ዝሰልቸዎ ብዓለማዊ ፖለቲካዊ ሃለዋት ጀሚሩ ብኡ እዩ ዝውድእ። ኤርትራ ወከልቲ ህዝቢ ተኣኪቦም ዝካትዕሉ ባይቶ ዘይብላ ሃገር እያ። ኩሉ ውሳነታት ብኢሳያስ እዩ ዝጸድቕ። ንሱ ዝደለዮ ጥዑይ ይኹን ሕሙም ክትግበር ኣለዎ። ነጻነት ፕረስ ስለ ዘየለ ንኢሳያስ ኣዋጠርቲ ሕቶታት ከቕርቡ ዝኽእሉ ጋዜጠኛታትን ማዕከናት ዜናን የለውን። ንኢሳያስ ብትብዓት ክነቕፎ፣ ክብድሆ፣ ከዋጥሮ ዝፍትን እንታይ ከም ትረኽቦ ኣቐዲሙ ይፈልጣ እዩ። እዚ ውልቀ መላኺ ቅድሚ መንፈቕ ኣቢሉ ናብ ህዝቢ ቀሪቡ ኣዝዩ ሰፊሕ ዝኾነ ንዓለማዊ ፖለቲካዊ ኩነታት ዝገልጽ ትንተና ኣቕሪቡልና ነይሩ። ኣብቲ ትንተና ካብ ኣሜሪካ ጀሚርካ ኣዝየን ብዙሓት ሃገራት ኣትየን ነይረን። ናይ ኤርትራ ጉዳይ ግን ክትንክፎ ኣይደለየን ነይሩ። ሎሚ ኣብ ቅንያት ሓድሽ ዓመት ናብ ህዝቢ ክቐርበሉ ዝደሊ ዘሎ ምኽንያት ከኣ ከምቲ ልሙድ ዓለምና እንታይ ትኸውን ኣላ ብናቱ ቁማረ ክገልጸልና ስለ ዝደለየ እዩ። እታ ገባቲት ኣሜሪካ ናብ ዓዲ እንዳማታ ኣትያ መራሒ ሃገር ትጨውላ፣ ብሓይላ እውን ነዳዲ ትወስድ ኣላ። እዚ ከይኣኽላ ንኢራን፣ ኮሎምቢያ፣ ኩባን ዴንማርክን እውን ትህድድ ኣላ። ዕብለላ ኣሜሪካ ቅጥዒ ስኢኑ፣ እዛ እስራኤል ዝብልዋ ሃገር ከኣ ናብ ቀርኒ ኣፍሪቃ መጽያ ንሶማል ናብ ክልተ መቒላታ፣ ንሶማሊላንድ ሃገር ይኺላታ። ስለዚ ኣብ ዞባ ቀይሕ ባሕሪ ወጥሪ ሰፊኑ ኣሎ። ኢትዮጵያ ተካይዶ ዘላ ዕንደራ ንበይኑ እዩ። ኢማራት ኣብ ሱዳን ዝገብርዎ ዘለዉ ግፍዕታት መዕቀኒ የብሉን። ሕብረት ኣውሮጳ ንኣሜሪካ ማዕቀብ ክገብር ኣይከኣለን። ርሙስ ሕብረት እዩ። ኢጋድ ረብሓ ስለ ዘይብሉ ገዲፍናዮ ወጺና ኣለና። ኣብ 2026 ምስ ገለ ሃገራት ጽምዶ ክንገብር ኢና ዝብሉን ካልእን ክተናኽፎም እዩ። ኣብ ናይ ዝሓለፈ ቃለ መሕትት ኢሳያስ ኤርትራ ኣብ 2026 ምስ ኣሜሪካ ክትጸምድ ከም ዝኾነት ተሓቢሩ ነይሩ። እዚ ጽምዶ እዚ ኣብ ከመይ ደረጃ በጺሑ ይህሉ ብዘይካ ኢሳያስ ዝፈልጥ ኣካል ስለ ዘየለ ምናልባት ንሱ ባዕሉ ክነግረና ክንጽበ ኢና። ኣብ ውሽጢ እዚ መንፈቕ ግን ኣብ ዓለምና ኣዝዮም ዓበይቲ ጉዳያት እዮም ተፈጺሞም ዘለዉ። ብፍላይ ትራምፕ ዘካይዶም ዘሎን እስራኤል ኣብ ሶማሊላንድ ዝወሰነቶን ግን ንኢሳያስ ካብቶም ኣመና ኣቖጢዖሞ ዘለዉ ኢልና ንሓስብ። ኣብ ናይ ሶማል ጉዳይ ኢሳያስ ክሳብ ናብ ቻይና ዝጠርዕ እዩ ኮይኑ። ብዝኾነ ኣብዚ ቀዳመ ሰንበት ነቲ ናይ ትንተና ቃለ መሕትት ከካይዶ ኢልና ንግምት። ገለ የዋሃት ደገፍቱ ትጽቢት ግዲ ነዊሕዎም ኮይኑ ኣለሳልስ ኣቢሎም ክቡር ፕረዚደንት ኣብ ዓድና ህንጻታት ክንሰርሕ ትካላት ክንከፍት እንዶ ፍቐደልና ኢሎም ክሓቱ ይረኣዩ ኣለዉ። እቶም ኣብ ዘመነ ኢሳያስ ኣብ ኤርትራ ለውጢ ክመጽእ እዩ ኢሎም ተስፋ ዝገብሩ እውን ኣብ ቃለ መሕትት ኢሳያስ ዓቢ ተስፋ ኣንቢሮም ኣለዉ። ከም ናይ ገለ ኤርትራውያን ዘይትቐብጽ ነፍሲ ኣብ ዓለም ተራእያ ኣይትፈልጥን። 35 ዓመታት ኣብ ሓደ ዓንኬል ኮለል ንዘበለካ፣ ንሃገርካ ብቁጠባ ረሚሱ ህዝባ ኣብ ዓለም ብስደት ንኽፍለጥ ኣብ ዝገበረ ሰብ ተስፋ ምሕዳር ጽላለ ጥራሕ እዩ ክኸውን ዝኽእል። በዚኣ ትብላዕ ኣላቶ ንዘይትብሎ ውልቀ መላኺ ትቐብጾን ናትካ ካልእ መገዲ ምኻድ ክትጅምርን ጥራሕ እዩ ዘለካ። ኢሳያስ ካብቶም ኣብ ዓለምና ዘለዉ ዝጨከኑ ጥራሕ ዘይኮነ ዝሓመቐ ውልቀ መላኺ እዩ። ምኽንያቱ ብዙሓት ውልቀ መለኽቲ ኣብ ሃገሮም ካልእ ይትረፍ ናይ ትሕተ ቅርጽን ቁጠባን ምምሕያሻት ይገብሩ እዮም። ናይ ኢሳያስ ምሕደራ ግን ፍጹም መልከፊ የብላን። ኣብዚ ናይ ሕጂ ቃለ መሕትት ከም ሕቶ ክቐርቡ ዘለዎም ኢሳያስ ዕምሪ ስልጣንካ መዓስ እዩ ከብቅዕ? ህዝቢ ኤርትራ መዓስ እዩ ወከልቱ መሪጹ ባይቶ ዝተክል? ሃገራዊ ምርጫ ኤርትራ ንመዓስ ተሓሲቡ ኣሎ? ደሃይ ቅዋም ኤርትራ እንታይ ኣሎ? ብምኽንያት ፖለቲካ ተኣሲሮም ዘለዉ መዓስ እዮም ክፍትሑ? ተስፋ ነጻነት ፕረስ ኣብ ኤርትራ ከመይ ይመስል? ንልዕሊ ርብዒ ዘመን ደው ኢሉ ዘሎ ህንጻዊ ስርሓት መዓስ ክጅምር እዩ? ብዘይ ክስን ፍርድን ዝካየድ ምእሳር ዜጋታት መዕለቢ ዝረኽበሉ ግዜ ኣይረኣየካን ዶ? ኣብ ስደት ዝርከቡ መንእሰያት ብሰንኪ ፖለቲካዊ ርእይቶኦም ናብ ሃገሮም ከይኣትዉ ኣብ ስግኣት ኣለዉ እሞ መዓስ እዮም ብዘይ ፍርሒ ናብ ሃገሮም ክምለሱ ዝኽእሉ? ግዱድ ዕስክርና ደው ኢሉ ዜጋታት መዓስ እዮም ንቡር ውልቃዊ ሰላማዊ ህይወቶም ክመርሑ ዝኽእሉ? ፖለቲካውያን ሰልፍታት ኤርትራ መዓስ እየን ዘለወን ፕሮግራማት ናብ ህዝቢ ኣላልየን ብነጻነት ኣብ ውሽጢ ዓዲ ኮይነን ንመንግስቲ ክቃወማ ዝኽእላ? መዓስ ኢኻ ካብ ናይ መንግስቲ ጋዜጠኛታትን ማዕከናት ዜናን ወጺኻ ምስ ናይ ብሕቲ ጋዜጠኛታት ቃለ መሕትት ተካይድ? ሎብዘበን 80 ዓመትካ ክተብዕል ኢኻ። ስለዚ ኣብ ጥርዚ ሽምግልና በጺሕካ ኣለኻ እሞ ነዛ ሃገር ብድሕሬኻ ዝመርሓ ሰብ ኣብ ምድላው እንታይ ዝገበርካዮ ኣሎ? ንስኻ ማለት ኤርትራ፣ ኤርትራ ማለት ንስኻ ከም ዘይኮነ ንደገፍትኻ ክትነግሮም ግዜኡ ዝኣኸለ ዶ ይመስለካ? ክቡራት ተኸታተልትና፣ እዚኦምን ነዚኦም ዝመስሉ ሕቶታትን ክሳብ ዘይቀረቡ እቲ ቃለ መሕትት ትንተና ጥራሕ ኢልና ኢና ክንሰምዮ ንኽእል። ካብዚ ሓሊፉ ኢሳያስ ሓደስቲ ናይ ትግርኛ ቃላት ሒዙልና ክመጽእ ይኸውን እዩ። ሓድሽ ነገር ግን ኣይንጽበን። ክዝለፋ ተሰሪዐን ዘለዋ ሃገራት ኣለዋ። ብዛዕባአን ንሰዓታት ነዊሕ ሓተታ ክህብ እዩ። ነቲ ናይ ኤርትራ ቀንዲ ዛዕባ ኸኣ ሸፈፍ ኢልዎ ክሓልፍ እዩ። እቲ ዘሕዝን ናይ ኢሳያስ ቃለ መሕትት ብዛዕባ ዓለማዊ ፖለቲካዊ ሃለዋት ክነሱ ካብ ኤሪ ቲቪ ወጻኢ ዝኾነት ናይ ዓለምና ማዕከን ዜና ንናይ ኢሳያስ ቃለ መሕትት ዘይተቕርቦን ዘይትግደሰሉን ምዃና እዩ። በሉ ድሕሪ እቲ ቃለ መሕትት የራኽበና። ንሕጂ ግን ኣብዚ ይኣኽለና። ደሓን ወዓሉ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት መላኺ፣ ክጣወኺ ግና ንመሰለይ ፍትሒ።